አብትግራይዝ በቆለ ውድድር ድምጻውያን ዜማ ያሬ ሐሙሼ ቡልጻት ተወዳደር ትሒዙ እነሆ መወዳእታ ምዕራፍ በጺሑሎ ናይዞም ቡልጻት ተወዳደርቲ ኮድ ዜድዋይ ባዶ 117 ገብሪ ኮድ ዜድዋይ ባዶ ባዶ 2 ራሄል ተካ ኮድ ዜድዋይ ባዶ 48 ሳሮን ካሕሳይ ኮድ ዜድዋይ ባዶ 3 ባዶ አሸናፊ ደስታ ኮድ ዜድዋይ ባዶ 24 ዝናቡ አባዲ እንካብዚኦም ከሆብ ተዓዋታይ ዜማ ያሬድ ንምልላይ ኣብ ዜማ ያሬድ ዩቲብ ቻናል ኣቲኹም ናትኩም ሕርያ ኣቐምጡ እዚ ምሉእ ምድላው ጉዕዞ ሓደ ዓመት ኣብ በዓል ዳግማይ ትንሣኤ ኣብ ቴሌቭዥን ትግራይን ኣብ ዜማ ያሬድ ዩቲብ ቻነልን ብቐጥታ ክመሓላለፍ እዩ ዜማ ያሬድ አሰናዳኢ ሰላም ፕሮሞሽን ሰርቪስ